መደብ መቓልሕ ስፖርት ከመይ ጸኒሕኩም? መደብና ክንፍልም ኣለና። ክሳዕ ፍጻሜ ትሕዝቶና ምክትታልኩም ኣይፈለየና። ዝኸበርኩም ሰማዕትና፣ ኣብዚ ናይ ሎሚ ቀዳም ትሕዝቶና ንኡስ መደብ ሌላ ክህልወና እዩ። ንሎሚ ኣዳላዊ መደብ ኤርምያስ ኣስፍሃ ምስ ካብ ተካእቲ ኣትሌታት ሃገርና ዝኾነ ኣትሌት ኣሮን ክፍለዩ ብሕጽር ዝበለ ከላለየና ናብ ምሉእ ትሕዝትኡ ከስግረኩም እየ። ምሳና ሕበሩ። ኣትሌታትና ዘርኢ ቀይሕ ባሕሪ፣ መዳልያ ኣትሪሮም ኣብ ቀዳማይ ክፍሊ። ኣኽሊል ናይ ኣቴንስ ደፊኦማ ክፍሊ። እወ ብሓበራ ኩሎም ኣትሌታትና፣ ኩሎም ኣትሌታትና። ኣስሚዮማ እዮም ኣብ ዓለም ኤረና። ኣስሚዮማ እዮም ኣብ ዓለም ኤረና። ኣብ ውድድራት ኣትሌቲክስ ሃገርናን ዓለምን ኣንጸባራቒ ዓወታት ዝተጓናጸፉን ባንዴራ ሃገርና ኣብ ዓወት ከም እተንበልብል ዝገበሩን ኣትሌታት ሃገርና ውሑዳት ኣይኮኑን። ኦሎምፒካውያን ኣትሌታት ዘርእሰናይ ታደሰ፣ ግርማይ ገብረስላሴ፣ ዮናስ ክፍለ፣ ያሬድ ኣስመሮም፣ ናዝሬት ወልዱን ኣሮን ክፍለን ካብቶም ተጠቀስቲ እዮም። ኣትሌት ኣሮን ክፍለ ኣብ ዝተፈላለየ ናይ ውሽጢ ሃገርና ውድድራት ጉያ ዓወታት እናመዝገበ ድሕሪ ምምጽኡ፣ ኣብ ሓጺር እዋን ብቕልጡፍ ምዕባለ ንሃገራዊት ጋንታ ወኪሉ ኣብ ዝተፈላለየ ሃገራውን ኣህጉራውን ውድድራት ክሳተፍ ዝበቕዐን ምስ ፍሉጣት ኣትሌታት ናይ ኣፍሪቃ ተወዳዲሩ ናይ ወርቂ፣ ነሓስን ብሩርን መዳልያታት ክሽለም ዝበቕዐን ስሙን ስም ሃገሩን ዘጸውዐን ኣትሌት እዩ። እዚ ሓደ ካብ ትስፉዋት ኣትሌታት ዞባ ማእከል ዝኾነ ኣሮን፣ ካብታ ብሕርሻን መጓሰን እትናበር ሓረስቶት ስድራ፣ ኣብ 1998 ካብ ኣቦኡ ኣቶ ክፍለ ተኽሉ፣ ካብ ኣዲኡ ጽገወይኒ ወልደትንሳኤ ኣብ ሃዘጋ ንኡስ ዞባ በሪኽ ተወሊዱ። ካብ መባእታ ክሳብ ታሽዓይ ክፍሊ ከኣ ኣብታ ተወሊዱ ዝዓበየላ ሃዘጋ ትምህርቱ ተኸታቲሉ። ኣሮን ኣብ ሻብዓይ ክፍሊ እንከሎ ንፈለማ እዋን ኣብ ናይ ቤት ትምህርቲ ውድድር ጉያ ምስ መማህርቱ ክወዳደር ጀሚሩ። ኣብ ፋልማዩ ከኣ ካልኣይ ክወጽእ ክኢሉ። ኣብቲ ግዜ እቲ ናይ ስፖርት መምህሩ ኣሚን ኣስመሮም ብብቕዓቱ ስለ ዝተደነቐን ኣብ ጉያ ፍሉይ ተውህቦ ከም ዘለዎን ስለ ዝተገንዘበ፣ ነታ ቤት ትምህርቱ ወኪሉ ንኸወዳደር ሓጸዮ። ኣሮን እውን ንቤት ትምህርቱ ወኪሉ ኣብ 1500 ሜተር ራብዓይ፣ ኣብ ናይ 3000 ሜተር ከኣ ቀዳማይ ክወጽእ ከኣለ። ብድሕሪ እዚ ንንኡስ ዞባ በሪኽ ብምውካል ኣብ ኣስመራ ኣብ ቤት ትምህርቲ ሓላይ ዝተኻየደ ናይ 3000 ሜተር ውድድር ካልኣይ ደረጃ፣ ኣብ ስቴድዮም ኣስመራ ናይ 5000 ሜተር ከኣ ብተመሳሳሊ ውጽኢት ካልኣይ ኮይኑ ክዕወት ከኣለ። ብድሕሪ እዚ ኣሮን ነቲ ዓውዲ ናተይ ኢሉ ክተሓሓዞ ኣብ ዝጀመረሉ፣ ኣብ 2010 ንንኡስ ዞባ በሪኽ ወኪሉ ኣብ ዝተወዳደረሉ ኣብ ናይ 500 ሜተር ቀዳማይ ኮይኑ ክዕወት ከኣለ። ኣብ ርእሲ እቲ ኣብ ውድድር ጉያ ዘመዝግቦ ዝነበረ ዓወታት፣ ኣብ ትምህርቱ እውን ልዑል ተገዳስነት ዝነበሮን ብልጫ ዝወስድን ዝነበረ ኣትሌት ኣሮን፣ ኣብ ወክድባ ኣብ ዝተገብረ ምኩራት ኣትሌታት ኣብ ዝተረኽብዎ ውድድር ታሽዓይ ደረጃ ድሕሪ ምሓዙ፣ ኣብ 2011 እቲ ኣብ ማእከላይ ደረጃ ከሎ ዘተባብዖን ዝከታተሎን ዝነበረ መምህር ኣሚን ኣስመሮም፣ ንመጻኢ ብሩህ ተስፋ ከም ዘለዎ ተገንዚቡ፣ ናብ ኣስመራ ብምምጻእ ኣብ ቤት ትምህርቲ ኣስመራ ሓፈሻዊ ናይ ካልኣይ ደረጃ ትምህርቱ ንኽከታተል ኣመዝገቦ። ተምሃራይ 10ይ ክፍሊ ኣብ ዝነበረሉ ከኣ መምህር ኣሚነ ምስ ኣሰልጣኒ ኣትሌቲክስ ክለብ ዞባ ማእከል ኢሳያስ ኣሰፋው ብምርድዳእ ምስ ክለብ ዞባ ማእከል ልምምድ ክገብር ተፈቐደሉ። ስሙን ስም ዞብኡን ዘድምቕ ዝነበረ ኣትሌት ኣሮን ኣብ 2012 ንዞባ ማእከል ድሕሪ ምውካሉ ኣብ ናይ 10,000 ሜተር ዝተኻየደ ውድድር ሻብዓይ ደረጃ ሓዘ። ብዘይካዚ ኣብዚ ዓመት ኣብ ሓምሻይ ፌስቲቫል መንእሰያት ሳዋ ንዞባ ማእከል ወኪሉ ኣብ ናይ 5000 ሜተር ካልኣይ ደረጃ ብምሓዝ ገንዘባዊ ሽልማት ክቕበል ክኢሉ እዩ። ኣብ ባረንቱ ኣብ ዝተኻየደ ናይ ፈለማ ተመክሮኡ ዝኾነ ናይ ጎቦ ውድድር ከኣ መበል 11 ክወጽእ ከኣለ። ኣብ መጀመርያ ኣዋርሕ ናይ 2014 እውን ኣትሌት ኣሮን ኣብ ቦትስዋና ንዝካየድ ኣብ ናይ መንእሰያት ትሕቲ ዕድመ ውድድር ኣብ 3000 ሜተር መጻረዪ ካልኣይ ደረጃ ብምሓዝ ክምረጽ ክኢሉ እኳ እንተነበረ፣ እቲ ውድድር ስለ ዝተሰረዘ ግን ብቕዓቱ ዘርእየሉ ዕድል ኣምሊጥዎ እዩ። ኣሮን ነታ ኣብ ሕቑፋ ኣትዩ ዝተወዳደረላን ዓወታት ዘግዘማን ክለብ በሪኽ ብቴክኒካዊ ጉዳይ ድሕሪ ምውጽኡ ብመንገዲ ኣሰልጣኒ ኢሳያስ ኣሰፋው ናብ ምምሕዳር ንኡስ ዞባ ኣባሻውል ክጽንበር ክኢሉ ነይሩ እዩ። ኣብቲ ብናይ ምምሕዳራት ተወኪሉ ዝካየድ ዝነበረ መጻረዪ ናይ ጎቦ ውድድር ራብዓይ ደረጃ ሓዘ። እቲ ዘመዝገቦ ውጽኢት ኣብ ናይ ዞባ ከምርጾ ስለ ዝኸኣለ ድማ ኣሮን ብዞባ ደረጃ ኣብ ጎልዒ ዝተኻየደ 8 ኪሎ ሜተር ናይ ጎቦ ውድድር ቀዳማይ ኮይኑ ተዓወተ። ብዘይካዚ ኣሮን ንክለብ ኣባሻውል ወኪሉ ኣብ ናይ ክሮስ ዞባ ማእከል ናይ 8 ኪሎ ሜተር ቀዳማይ ኮይኑ ድሕሪ ምውጽኡ፣ ኣብ ተመሳሳሊ ውድድር ኣብ ባረንቱ ዝተኻየደ እውን ቀዳማይ ወጸ። ኣብ ዞባ ማእከል ናይ ውሽጣዊ ውድድራት ተሰሪዑ ኣብ ከባቢ ማይ ተመናይ ኣብ ዝተኻየደ ናይ 15 ኪሎ ሜተር ዝሸፈነ ናይ ጽርግያ ውድድር እውን ቀዳማይ ኮይኑ ብምዕዋቱ ኣብ መድረኽ ዕዉታት ክድይብ ክኢሉ እዩ። እዚ ትስፉው ኣትሌት በቲ ኣብ ነፍሲ ወከፍ ዘካይዶም ዝነበሩ ውድድራትን መጻረይን ዘመዝግቦ ዓወታት ተሓጊዙ ኣባል ሃገራዊት ጋንታ ኮይኑ ኣብ 2015 ክምረጽ በቕዐ። ኣብቲ ፈለማ ናይ ቻይና መገሽኡ ኣሮን ኣብ ጁኒየር ናይ ሻምፒዮን ክሮስ ካንትሪ ድሕሪ ምስታፍ ኤርትራ ብሃገር ደረጃ ሳልሰይቲ ኮይና ንኽትወጽእ ካብ ዘብቅዕዋ ሓደ እዩ ነይሩ። ኣብ ትሕቲ ዞባ ማእከል ኮይኑ ብዙሕ ዓወታት ክጓናጸፍ ዝኸኣለ ኣሮን ኣብ ሰነ 2015 ብምኽንያት መዓልቲ ሰማእታት ብኦሎምፒካዊ ኣትሌት ዘርእሰናይ ታደሰ ዝተዳለወ ናይ 10 ኪሎ ሜተር ናይ ጽርግያ ውድድር እውን ቀዳማይ ብምውጻእ ገንዘባዊ ሽልማት ክዓትር በቒዑ ነይሩ። ብኣሰልጠንቱን መወዳድርቱን ፍቱው ዝኾነ ኣሮን ኣብ 2015 ብመንገዲ ኣሰልጣኒ ክለብ ዞባ ማእከልን ዮናስ ሃይለ ዝተባህለ ናይቲ ዓውዲ ግዱስ ብምርድዳእ ምስ ሰለስተ ኣትሌታት ብምዃን ምስ ጁልያ ጋርሽያ ዝተባህለት ስጳኛዊት ማናጀር ክፍርም ከኣለ። ብድሕሪ እዚ ኣሮን ኣብ ስጳኛ ከተማ ባርሴሎና ብመንገዲ ማናጀሩ ኣብ ዝተዳለወ ናይ 5000 ናይ ሚኒማ ወርልድ ሻምፒዮን ተሳቲፉ ሳልሳይ ደረጃ ክሕዝ እንከሎ ብናይ ዓለም ለኻዊ መስፈሪ ሚኒማ ከኣ ዘእትዎ ሰዓት ከመዝግብ ከኣለ። ኣብ ንኡስ ዕድሚኡ ድርብራብ ዓወታት ዘመዝገበን ኣብ ምምዝጋብ ዝርከብን ኣትሌት ኣሮን ድሕሪ 2015 እውን ኣብ ብርክት ዝበሉ ኦሎምፒካዊ ውድድራት ተሳቲፉ ዓወታት ዝተጓናጸፈን ንዝተፈላለዩ ሽልማታት ዝወነነን ኦሎምፒካዊ ኣትሌት ንምዃን ዝበቕዐ እዩ። ኣሰልጣኒ ሃገራዊት ጋንታ ኣትሌቲክስ ኤርትራ ሊቪንግስቶን ኣብርሃም ኣሮን ሓደ ካብቶም ኣብ ዝሓጸረ እዋን ተካኢ ኦሎምፒካዊ ኣትሌት ዘርእሰናይ ታደሰ ክኸውን ትጽቢት ዝግበረሉ ምዃኑ ይገልጽ። ኣሰር እቶም ስሞምን ስም ሃገሮምን ዝኾልዑ ኣትሌታት ብምስዓብ ስሙን ስም ሃገሩን ከጸውዕ መዓልታዊ ሕልሙ ዘሎ ኣሮን ሕጂ እውን ሕማም ኮሮና ምስ ሃጠመ ኣብ ዝሳተፎ ዓበይቲ ውድድራት ኦሎምፒክ ገለ ተኣምር ክሰርሕ ትጽቢት ኣፍቃሪ ስፖርት ሃገርና እዩ። ንሜሲ ዓቂባ ንስዋረዝ ጉሒፋ ሓድሽ ዓላማ ኣቑማ ዘላ ባርሴሎና ናይ ሓድሽ ወቕቲ ግጥማታ እንሆ ጽባሕ ሰንበት ኣንጻር ቪያርያል ክትፍልም ኣብ ምሽብሻብ ትርከብ። ንናይ ኣሰልጣኒኣ ነበር ምብራርን ወሰንቲ ተጻወትቲ ዝኸዱሉን ንምኻድ ፈተነ ዘካየዱሉን በሰላ ዝሓደገ ብባየር ሙኒክ ዝወረዳ ዝሕንኽ ስዕረት ድሮ 44 መዓልቱ ኣቑጺሩሉ ኣብ ዘለወሉ ግዜ ካብዚ ኣሰንባዲ ፍጻመ ወጺኣ ብሓድሽ መንፈስ ክትጻወት ክትክእል ተስፋ ይግበረላ። ኣብዛ ጋንታ ክጸንሕ ተገዲዱ ዝርከብ ሊዮኔል ሜሲ ኣብዚ ሓድሽ ናይ ጸወታ ዓመት ጋንትኡ ነታ ዓሚ ዝኸሰረታ ጽዋእ ላሊጋ ክትመልስ ምስ ሪያል ማድሪድ ኣብ እትቃለሰሉ ዝከኣሎ ክገብር ምዃኑ ቃል ኣትዩ ዝርከብ። እዚ ኣርጀንቲናዊ ነዚ ቃሉ ኣብ ግብሪ ከውዕል ድማ ኣብ ፋልማይ መዓልቲ ናብ ልምምድ ምምላሱ ቅድሚ ሰዓት ኣቐዲሙ እዩ ተረኺቡ። ኣብ ናይ ዕረፍቲ መዓልታት ከይተረፈ ድማ ልምምድ ኣብ ምክያድ ከም ዝቐነየ እዩ ዝንገረሉ ዘሎ። ሜሲ እዛ ጋንታ ኣብ ዝሓለፈ ኣብ ዘካየደቶ ሰለስተ ናይ ምሕዝነት ጸወታ ኣብታ ካልኣይቲ ግጥም ክልተ ሸቶታት ከም ዘመዝገበ ዝፍለጥ እዩ። ኣብዛ ክለብ ንሜሲ ናይ ቀረባ ኣዕሩኽቱ ዝኾኑ ስዋረዝን ቪዳልን ድሮ ተፋንዮም እዮም ዘለዉ። እቲ ሜሲ ዘይወሓጠሉ ፕረዚደንት ክለብ ባርሴሎና ባርቴሙ ግና ካብ መዝነቱ ከቶ ክወርድ ዘይሕሰብ እዩ ዝመስል። ኣሰልጣኒ ባርሳ ኮይማን ጽባሕ ሰንበት ኣብ ማእከል ሜዳ ካብ ፒያኒክ፣ ዲዦን ወይ ሰርጂዮ ቡስኬት ክመርጽ ብምኽኣል ኣብ ቅድሚት ድማ ሜሲ ንግሪዝማን ኣኸቲሉ ከም ናይ ማእከል ኣጥቃዒ ክኸውን ንናይ ምጥቃዕ ስርሒታት ኣግፊሖም ብምሓዝ ተወዳዳሪ ምንቅስቓስ ከርእዩ ትጽቢት ዝግበረሎም ድማ ኣንሱ ፋቲ፣ ኦስማን ደምበለ፣ ትሪናኮን ፊሊፕ ኮቲንዮን ክኾኑ ምዃኖም ይግለጽ። ኣብዚ ቦታ ወዲ 19 ዓመት ኣሜሪካዊ ኮተቴ ኮናድ ዴላ ፊየንተ እውን ብሉጽ ምንቅስቓስ ከንጸባርቕ ዝኽእል ምርጫ እዩ። ምውጻእ ናይ ሴሜዶ ነዛ ጋንታ ናይ የማን ተኸላኻላይ ኣብ ናይ ምድላይ ኩነታት ዝጸምዳ ክኸውን እዩ። ስለዚ ኣብዚ መስመር ምክልኻል ንኣሽቱ ምቅያራት ክህሉ ትጽቢት ኣሎ። ስለዚ ባርሳ ኣብዚ ጽባሕ ዝካየድ ፈላሚ ናይ ላሊጋ ግጥማ ናይ ተሓጎሱ ብመንጽር ኣብ ሜዳ ዝንጸባረቕ ናብ ዓወት ዝመርሕ ብቕዓት ዝልክዕ ሜስን ኣሰልጣኒኡ ኮይማንን ጽቡቕ ምጅማር ኣዝዩ ዘድልዮም ኮይኑ ቀሪቡ ኣሎ። ዓባይ ክለብ ባየር ሙኒክ ናይዚ ዓመት ራብዐይቲ ጽዋኣ ናብ ከብሓ ጸንቢራ። ዕውቲ ሻምፒዮንስ ሊግ ባየር ሙኒክ ኣንጻር እታ ንዋንጫ ኤውሮጳ ሊግ ዝዓተረት ሰቪያ ኣብ ዘካየደቶ ግጥም ዩኤፋ ሱፐር ካፕ ዓወት ብምምዝጋብ እያ ንራብዐይቲ ጽዋእ እዚ ዓመት ኢዳ ኣንቢራ። ገዲም ኣከፋፋሊኣ ያቪ ማርቲነዝ ከምዚ ታሪኽ ክስነድ ምኽኣል ንሕልሙ ናብ ግህዶ ምቕያር ምዃኑ ገሊጹ ኣሎ። እዚ ኣብ ተወሳኺ ግዜ ብርእሱ መዐወቲ ሸቶ ዘቑጸረ ተጻዋታይ ማርቲነዝ ቅድሚ 7 ዓመታት እውን ባየር ኣብዚ ውድድር ኣንጻር ቸልሲ ኣብ 120 ደቂቕ ክትመዓራረ ዘኽኣለታ ሸቶ ኣመዝጊቡ ነይሩ እዩ። ኣብቲ ግዜ ባየር ሙኒክ ብፍጹም ቅላዕ መቕጻዕቲ እያ ክትዕወት ክኢላ። ሎሚ ድማ ደጊሙ ኣብ ሜዳ ፑስካስ ኣሬና ኣብ መበል 104 ደቂቕ መዕወቲ ሸቶ ኣቑጺሩ ኣሎ። ኣብቲ ግጥም ሉካስ ኦካምፖስ ንሰቪያ መሪሕነት ዘትሓዘት ሸቶ ክቆጽር እንከሎ፣ ሊዮን ጎሬስካ ድማ ንባየር ሙኒክ ክትመዓራረ ዘኽኣለት ሸቶ ናብ ሰኪዕ ዝጸንበረ ነይሩ። ኣብቲ ጸወታ ሙኒክ ኣብ ካልኣይ እብረ ግጥም ክልተ ሸቶታታ ሸቶ ካብ ምዃን ተቐባልነት ስኢነን እየን። እዘን ክልተ ክለባት ኣብ ቡዳፔስት ሃንጋሪ ንግጥመን ዘሰላሰላ ኮይነን፣ ዩኤፋ ድማ እዚ ህቡብ ውድድር ደጊሙ ብደገፍቲ ክስነ ፈተነ ብምክያዱ፣ ደገፍቲ መምርሕታት ብዘኽበሩሉ ኣገባብ እዩ ተሰላሲሉ። እዚ ተኸቲሉ ድማ ዩኤፋ ዘለፋታት ይወርዶ ኣሎ። ደገፍቲ ግጥም ቅድሚ ምጅማሩ ሰዓታት ኣቐዲሞም እዮም ኣብ ሜዳ ተረኺቦም። እንተኾነ ግና 67,000 ሰብ ዘቐምጥ ሜዳ ፑስካስ ን15,000 ደገፍቲ ጥራይ እዩ ኣአንጊዱ። ኡራጓያዊ ኣጥቃዓይ ሉዊስ ስዋረዝ ናብ ክለብ ኣትለቲኮ ማድሪድ ናይ ምስጋሩ ኩነታት መዓልቦ ረኺቡ። ኣትለቲኮ ማድሪድ ንስዋረዝ ንምስጋር ንባርሴሎና ተወሳኺ 6 ሚልዮን ዩሮ ከፊላ እያ ሙሉእ ብሙሉእ ኣባላ ክትገብሮ፣ ምኽንያቱ ምስ ባርሳ ዘለዎ ውዕል ናይ ሓደ ዓመት ተሪፍዎ እንከሎ ይግዕዝ ስለ ዘሎ። ሳልሳይ ዝበዝሐ ኣመዝጋቢ ሸቶታት ካታሎኛ ዝኾነ ስዋረዝ ኣብ ኩሉ ውድድራት 198 ሸቶታት ሰኒዱ ኣሎ። ምስዛ ክለብ ድማ ጽዋእ ሻምፒዮንስ ሊግ እትርከቡ ኣርባዕተ ናይ ላሊጋን ኣርባዕተ ናይ ኮፓ ደል ሬይን ዋንጫ ዓቲሩ ኣሎ። ስዋረዝ ነቲ ብልቓሕ ካብ ኣትለቲኮ ወፂኡ ኣብ ጁቬ ተጸንቢሩ ዝርከብ ኣልቫሮ ሞራታ መተካእትኡ ኮይኑ እዩ ናብ ኣትለቲኮ ማድሪድ ግዒዙ ዝርከብ። እዚ ናይ ስዋረዝ ምስጋር ድማ ኣብ ቀረባ ዓመታት ኣብ መንጎ እዘን ክልተ ናይ ላሊጋ ክለባት ካብ ዘጋጠሙ ንናይ ዴቪድ ቪያ ኣብ 2013 ከምኡ ናይ ኣንቶኒዮ ግሬዝማን ዝሓለፈ ዓመት ተኸቲሉ ሳልሳይ ደረጃ ሒዙ ኣሎ። ዝሓለፈ ዓመት ድሕሪ ምውጻእ ግሬዝማን ክትጽገም ዝተራእየት ናይ ዲየጎ ሲሞኔ ኣትለቲኮ ማድሪድ ምምጻእ ስዋረዝ ንመቐናቕንታ ባርሴሎናን ሪያል ማድሪድን ክትወዳደርን ዕድላት ክፈጥረላ ተስፋ ኣንቢራ ትርከብ። ኣብዚ ቀዳሚ ሰንበት ተሰሪዑ ካብ ዘሎ ግጥማት ኤውሮጳ እምበኣር ኣብ ፕሪምየር ሊግ ማንቸስተር ዩናይትድ ኣንጻር ብራይተን ሰዓት 2:30፣ ኤቨርተን ምስ ክሪስታል ፓላስ ሰዓት 5፣ ቸልሲ ምስ ዌስት ብሮም ሰዓት 7:30፣ ከምኡውን ሳውዝሃምፕተን ምስ በርንሊ ሰዓት 10 ምሸት ግጥመን ከካይዳ እየን። ሰንበት ድማ ሰዓት 2 ሸፈልድ ዩናይትድ ምስ ሊድስ ዩናይትድ፣ ቶተንሃም ምስ ኒውካስል ሰዓት 4፣ ማንቸስተር ሲቲ ኣንጻር ሌስተር ሲቲ ኣብ ሜዳኣ ሰዓት 6:30፣ ከምኡውን ዌስትሃም ምስ ወልቭስ ሰዓት 9 ክጋጠማ መደብ ተሰሪዑ ኣሎ። መድረኽ ላሊጋ ስጳኛ ድማ ሎሚ ቀዳም ሪያል ማድሪድ ኣንጻር ሪያል ቤቲስ ሰዓት 10 ምሸት እተካይዶ ግጥም ዝርከቦ ብሓፈሻ ኣርባዕተ ጸወታታት ተሰሪዑ ኣሎ። መድረኽ ሴሪያ ኢጣልያ ሎሚ ቀዳም ቶሪኖ ምስ ኣትላንታ፣ ሳምፒዶሪያ ምስ ቤኔቬንቶ፣ ካሊያሪ ምስ ላዚዮ ከምኡውን ኢንተር ሚላን ኣንጻር ፊዮረንቲና ግጥመን ከሰላስላ እየን። ጽባሕ ሰንበት ድማ ጁቬንቱስ ኣንጻር ሮማ እተካይዶ ግጥም ዝርከቦ ብሓፈሻ ሓሙሽተ ግጥማት ተሰሪዑ ኣሎ። ዝኸበርኩም ሰማዕትና፣ መደብ መቓልሕ ስፖርት ኣብዚ ፈጺምና ኣለና። ምሳኹም ዝጸናሕኩ ዳናይት ተስፋዝጌ፣ ሰሰናዩ።